ንኢትዮጵያ ዝመርሕ ዘሎ ገዛኢ ሰልፊ ብልጽግና ኣብ ክልል ትግራይን ካልኦት ብዙሓት ከባቢታት ሃገርን ንመረጻ ዝወዳደሩ ሕጹያት ከይወዳደሩ ወሲኑ። ብጣውናታት ጸለመ ዝግረፍ ሓቂ የለን ክብል ሓድሽ መግለጺ ኣውጺኡ ኣሎ ውድብ ወለዶ ትግራይ። ኣብ ጽንተት ትግራይ ኢድ ነይርዎ ብዝብል ናብ ኢትዮጵያ ዝተባረረ ፋኖ ሕዚ ድማ ናብ ዘብዒ ተከዘ ተጸንቢሩ። እዚ ከም ዘሎ ኮይኑ ብወገን ምዕራብ ትግራይ ሓድሽ ግንባር ክኽፈት ውሳነ ከም ዝተመሓላለፈ ተፈሊጡ ኣሎ። ትግራይ ኣብ ዘይትርከበሉ ሕገ መንግስቲ ምምሕያሽ ዘይሕጋዊ እዩ ኢሉ ኣክሱማይ ዋዕላ። ሰራዊት ሱዳን ካብ ኢትዮጵያ ብዝተበገሰ ሰራዊት ድሕሪ ዝበጽሖ መጥቃዕቲ ዶብ ጥሒሱ ኣብ ቤንሻንጉል ጉሙዝ መጥቃዕቲ ምፍጻሙ ተገሊጹ ኣሎ። ዝብሉን ካልኦትን ሒዝና ኣለና። ዝኸበረ ሰላምታና ኣብ ዘዘለኹሞ ይብጻሕኩም ክቡራት ተኸታተልቲ ዕለታዊ መደብና። ዜናታት እዚ ዕለት ብኣርእስተ ዜና ፈሊምና ናብ ዝርዝሮም ክነስግረኩም ሰናይ ጻንሒት። ንኢትዮጵያ ዝመርሕ ዘሎ ገዛኢ ሰልፊ ብልጽግና ኣብ ክልል ትግራይን ካልኦት ብዙሓት ከባቢታት እታ ሃገር ንምርጫ ማለት እውን መረጻ ዝወዳደሩ ሕጹያት ከይወዳደሩ ወሲኑ። ኣብ ትግራይ ብልጽግና ብመናብር ባይቶኣዊ መረጻ ኮነ መረጻ ቆንስላዊ ክልል ንምርካብ ዝካየድ መረጻ ዋላ ሓደ ተወዳዳሪኡ ኣይመዝገበን ዘሎ። ብኣንጻሩ ሽዱሽተ ተቃወምትን ክልተ ልፍንትን ብድምር 101 ተወዳደርቲ ኣብ ትግራይ ኣብ ዝግበር መረጻ ክሳተፉ ተመዝጊቦም ኣለዉ። ስለዚ ብልጽግና ኣብ ትግራይ እንታይ ዓይነት መረጻ ከም ዘካየድ ንጹር ኣይኮነን ዘሎ። ብ80 ወረዳታት ንኢትዮጵያ ንቤት ምኽሪ ወከልቲ ህዝቢ ኣብ ዝግበር ውድድር እውን ኣይክሳተፍን እዩ ወይ ኣብተን 80 ወረዳታት ኣይክወዳደርን እዩ። ኢትዮጵያ ኣብ ዝመጽእ ዘሎ ጉንበት መበል ሸውዓይ ሃገራዊ መረጻ ንምክያድ ኣብ ምድላው ትርከብ ኣላ። ኣብ ዝተፈላለዩ ዞባታት እታ ሃገር ሰልፍታት ብክትዕን ጎስጓስን ይወዳደሩ ኣለዉ። ሃገራዊ መረጻ ቦርድ ናቑጣታት የዳሉ፣ መረጽቲ ድማ ይምዝገቡ ኣለዉ። ገዛኢ ሰልፊ ብልጽግና ኣብ ክልል ትግራይ ንሃገራዊ ባይቶ ይኹን ክልላዊ ቤት ምኽርን ሕጹይ ከም ዘየቕረበ ቢቢሲ ዝረኣዮ ዝርዝር ሕጹያት የመልክት። ሽዱሽተ ተቃወምቲ ፖለቲካዊ ውድባትን ክልተ ጥምረት 101 ሕጹያት ኣመዝጊቦም ኣለዉ። ይኹን እምበር እታ ንልዕሊ 6 ዓመታት ኣብ ሃገራዊ ባይቶታት ውክልና ዘይብላ ብሰንኪ ኲናት ዝዓነወት ክልል ትግራይ ሕዚ እውን ካብዚ ሃገራዊ መስርሕ ወጻኢ እያ ዘላ። ኣብ ትግራይ ይትረፍ ብዛዕባ መረጻ ክዝረብ ሎሚ ዶ ጽባሕ ድምጺ መድፍዕ ይነብሕ ብዝብል ኣብ ከቢድ ስግኣት ከም ዝርከቡ ቢቢሲ ትግርኛ ዘዘራረቦም ተንተንቲ ይገልጹ። ነዚ ሕዚ ዘሎ ሃዋሁ ንምርዳእ ነቲ ኣብ 2012 ኣቆጻጽራ ግእዝ ዝነበረ ኩነታት ምዝካሩ ኣገዳሲ እዩ። ብጣውናታት ጸለመ ዝግረፍ ሓቂ የለን ክብል ውድብ ወለዶ ትግራይ ሓድሽ መግለጺ ኣውጺኡ ኣሎ። ውድብ ወለዶ ትግራይ ወለዶ ካብ ዝምስረት ጀሚሩ ንመሰልን ሓበራዊ ረብሓን ህዝቢ ትግራይ ብተኣማንነትን ብትብዓትን ክቃለስ ዝጸንሐን ዘሎን ውድብ እዩ ዝበለ እቲ ውድብ፣ ከም ዝዝከር ውድብና ብዘካየዶ ዘተን ምርድዳእን መሰረት ናይ ትግራይ በጀት ድጎማ ንክኽፈል ፌደራል መንግስቲ ከም ዝወሰነ ብዕለት 16 መጋቢት 2018 ዓመተ ምህረት ኣብ ዝሃብናዮ ወግዓዊ መግለጺ ንህዝብና ምብሳርና ይፍለጥ ዝበለ ኮይኑ፣ ውድብ ወለዶ ትግራይ ኣብ ዝሓለፈ መዓልትታት ንመሰልን ህልውናን ሰራሕተኛ መንግስቲ ትግራይ ቀዳምነት ሂቡ ኣብ ዝተፈላለዩ ናይ ፌደራል ትካላት ብምዝታይ ኣብ ጉዳይ ምልቃቕ መሃያ ኣትኲሩ ዝገብሮ ዘሎ ሰላማዊ ቃልሲ ስዒቡ ዝረኸቦ ፖለቲካዊ ቅቡልነት ህዝባዊ ደገፍን ዘሰንበዶም ንመሃያ ሰራሕተኛ መሳርሒ ፖለቲካዊ ጠላዕ ክገብርዎ ዝጸንሑ ናይ ደገ ናይ ውሽጥን ኣካላት ነቲ ሓቂ ጠውዮም ንህዝቢ ንምድንጋር ኣብ ልዕሊ ውድብና ዝተቐናጀወ ስልታዊ ወፍሪ ጸለመታት ከካይዱ ጸኒሖም ኣለዉ ክብል ኣብ መግለጺኡ ሓቢሩ ኣሎ። ይኹን እምበር ይብል እቲ ውድብ፣ ብተግባር ዝተፈተነን ብመረዳእታ ዝንቀሳቐስን ከም ምዃኑ መጠን ነቲ ካብ ዝምልከቶም ናይ ፌደራል ኣካላት ዘረጋገጾ ጭቡጥ መርትዖታት ንመላእ ህዝቢ ብሓፈሻ ንመንግስቲ ሰራሕተኛ ትግራይ ድማ ብፍላይ ከምዚ ዝስዕብ ገሊጽዎ ኣሎ። ብመሰረት ካብ ገንዘብ ሚኒስቴር ዘረጋገጽናዮ መረዳእታ ይብል እቲ ውድብ፣ ብዕለት 21 ሸውዓይ ወርሒ 2018 ዓመተ ምህረት ካብ ገንዘብ ሚኒስቴር ናብ ብሄራዊ ባንኪ ኢትዮጵያ ብዝተላእኸ ደብዳቤ እቲ በጀት ካብ ብሄራዊ ግምጃ ቤት ባንኪ ሒሳብ ወጻኢ ተገይሩ ናብ ትግራይ ፋይናንስን ሃፍቲ ምትሕብባርን ቢሮ ንክኽፈል ትእዛዝ ከም ዝተመሓላለፈን በዚ መሰረት እውን ናይ ወርሒ መጋቢት ናይ በጀት ድጎማ ድጋፍ 1 ቢልዮን 6 ሚልዮንን 735,804 ብር ምስ 70 ሳንቲም ናብ ንግዲ ባንኪ ኢትዮጵያ ጨንፈር መቐለ ዝርከብ ናይ ክልል ትግራይ ሒሳብ ቁጽሪ ንክመሓላለፍ ትእዛዝ ተዋሂቡን እቲ ደብዳቤ እውን ብግልባጭ ናብ ናይ ክልል ፋይናንስን ሃፍቲ ምትሕብባርን ቢሮ ከም ዝበጽሐ ኣረጋጊጽና ኣለና ኢሉ ኣሎ። ስለዚ መላእ ህዝብን ሰራሕተኛ መንግስትን ትግራይ በዞም ኮነ ተባሂሉ ዝናፈሱ ዘለዉ መሰረት ዘይብሎም ናይ ምድንጋር ሓበሬታታት ዝተረበሽካ እቲ ሓቂ እዚ ምዃኑ ተረዲእኻ ኣብ ጎኒ ውድብ ወለዶ ንክትዓስልን ኣጀንዳታት ህዝቢ ንምዕዋት ኣሐይልካ ክትቃለስን ክብል ጻውዒት ኣቕሪቡ ኣሎ። ኣብ መወዳእታ ውድብ ወለዶ ትግራይ ንድሕንነትን መሰልን ህዝቢ ትግራይ ካብ ዝገብሮ ቃልሲ ብዝፍነው ዘለዉ በትሪ ጸለመታት ንድሕሪት ከም ዘይብል ሓቢሩ። ኣብ ካልኦት ተወሰኽቲ ዝተሓላለኹ ኣጀንዳታት ህዝቢ ምስ ኩሎም ዝምልከቶም ኣካላት ብሰላማዊ መንገዲ ብድርድርን ብልዝብን ንምፍታሕ ዘለዎ ጻዕሪ ኣጠናኺሩ ክቕጽል ምዃኑ የረጋግጽ ይብል ውድብ ወለዶ ትግራይ። ኣብ ጽንተት ትግራይ ኢድ ነይርዎ ብዝብል ናብ ኢትዮጵያ ዝተባረረ ፋኖ ሕዚ ድማ ናብ ዘብዒ ተከዘ ተጸንቢሩ። እዚ ከምዚ ኢሉ ከሎ ብወገን ትግራይ ሓድሽ ግንባር ክኽፈት ውሳነ ከም ዝተመሓላለፈ ተፈሊጡ ኣሎ። ብምትሕብባር ጄኖሳይድ ተኸሲሱ ካብ ኣሜሪካ ናብ ኢትዮጵያ ዝተባረረ ሰሎሞን ቦጋለ ኣብ ሩባ ተከዘ ምስ የተከዜ ዘብ ብዝብል ጉጅለ ሸፋቱ ተረኺቡ ይፍክር ምህላዉ ተገሊጹ። ኣብ ክልል ኣምሓራ ብዕጥቃዊ ቃልሲ ዝንቀሳቐስ ዘሎ ፋኖ ደረጃ 3 ጉጅለ ግብረ ሽበራ ኢሉ ብምጽውዑ ዝተሰምዖ ተቓውሞ ገሊጹ። እዚ ተቓውሞ ዝመጽእ ዘሎ ሓደ ውልቀ ሰብ ኣባልነትን ደጋፍነትን ፋኖ ተጠርጢሩ ካብ ኣሜሪካ ናብ ኢትዮጵያ ዲፖርት ምስ ተገበረ እዩ። ብሰፊሑ ኣይስ ብዝብል ዝፍለጥ ኣኽበርቲ ሕጊ ኢሚግሬሽን ግምሩክን ኣሜሪካ ኣብ ክልል ኣምሓራ ብዕጥቃዊ ቃልሲ ዝንቀሳቐስ ዘሎ ምንቅስቓስ ፋኖ ኣፋብን ትካል ኢሚግሬሽን ግምሩክን ኣሜሪካ ንፋኖ ደረጃ 3 ጉጅለ ግብረ ሽበራ ኢሉ ብምጽውዑ ዝተሰምዖ ተቓውሞ ገሊጹ ኣሎ። ብሰፊሑ ኣይስ ብዝብል ዝፍለጥ ኣኽበርቲ ሕጊ ኢሚግሬሽን ጉምሩክን ኣሜሪካ ንባዕሉ ኣባል ፋኖ ኢሉ ዝገልጽ ሰለሙን ቦጋለ ናብ ኢትዮጵያ ከም ዝተባረረ ክገልጽ ጸኒሑ እዩ። እዚ ምምሕዳር ዶናልድ ትራምፕ ኣብ ጉዳይ ስደተኛታት ዝኽተሎ ፖሊሲ ዘፈጽም ትካል ምስ ኲናት ትግራይ ብዝተኣሳሰር ኣብ ልዕሊ እቲ ውልቀ ሰብ ሰፋሕቲ ገበናት ኣቕሪቡ ኣሎ። እቲ ውልቀ ሰብ ኣብታ ሃገር ከም ስደተኛ ክረኽቦም ዝግባእ ረብሓታት ከም ዝተኸልከለ ዝገለጸ እቲ ትካል ካብ ዝሓለፈ ሰሙን ናብ ኢትዮጵያ ከም ዝተባረረ ኣፍሊጡ። እቲ ምስ ከበድቲ ገበናት ግህሰት ሰብኣዊ መሰላት ሽሙ ዝለዓል ዘሎ ሰለሙን ቦጋለ ሓለፍቲ ኢሚግሬሽን ምስኡ ዝተኣሳሰሩ ሒሳባት ማሕበራዊ መራኸቢታት ምስ ኣረጋገጸ ከም ዘባረሮ እዮም ዝገልጹ። ሕዚ ድማ ናብ ዘብዒ ተከዘ ተጸንቢሩ ዘሎ ዕጡቕ ሓይሊ ደመቀ ዘውዱ ይሰርሕ ከም ዘሎ ተፈሊጡ። እዚ ከም ዘሎ ኮይኑ ብወገን ምዕራብ ትግራይ ሓድሽ ግንባር ክኽፈት ውሳነ ከም ዝተሓላለፈ እውን ተፈሊጡ ኣሎ። ናይ ኣምሓራ ኣስመላሽ ኮሚቴ እቲ ዝነበረን ዘሎን ጥፍኣትን ክሕደትን ንምቕጻል ዘይሕለል ጻዕርታት ይገብር ከም ዘሎ ተሓቢሩ። ነቲ ናይ ክሕደትን ጥፍኣትን ኮሚቴ ብዞባ ወረዳን ጣብያን ዝነበረ ናይ መረጻ ምልዕዓል መድረኽ ብምጥቕላል ኣብ ናይ መረጻ ናቑጣ ስራሕቲ ምዝዛም ይረባረብ ምህላው እዩ ዝግለጽ ዘሎ። ንምልዕዓል ዝጥቀመሎም ዘሎ ጠለመታት ድማ ወያነ ዓባይ ትግራይ ንምህናጽ እዩ ዝሸባሸብ ዘሎ። እዚ ሓይልን ዕድልን እንተረኺቡ ነታ ኲናት ካብ ኢትዮጵያ ምንጻል ጥራሕ እንተይኮነስ ከጥፈእኩም እየ ዝብል ፈላላይ ቃላት ይጥቀም ኣሎ። እዚ ሕዚ እንገብሮ መረጻ ሕጋዊ መንግስቲ ንምምራጽ ጥራሕ ዘይኮነስ ንዓና ካብዚ ንላዕሊ ረብሓ ኣለዎ። ስለ ዝኾነ ምስ ፌደራል ኾንካ ካብ ምስራሕ ወጻኢ ካልእ መማረጺ የብልናን ዝበሉ ኮይኖም እዚ እንብለሉ ምኽንያት ኢሎም እቲ ኩነታት ከብርሁ ከለዉ ካብ ዓፋንን ጨቋንን ስርዓት ንሓንሳብን ንሓዋሩን ነጻ እንወጸሉ እዩ። እቲ ንዘመናት እንሓቶ ዝነበርና ናይ ኣምሓራ ማንነት ሕቶ ዝምለሰሉን ውሑስ ዝኾነሉን እዩ ብምባል ሰፊሕ ናይ ምድንጋር ፖለቲካዊ ውዲት ይስራሕ ኣሎ። ትግራይ ኣብ ዘይትርከበሉ ሕገ መንግስቲ ምምሕያሽ ዘይሕጋዊ እዩ ክብል ውድብ ኣክሱማይ ዋዕላ ገሊጹ። ውድብ ኣክሱማይ ዋዕላ ሕገ መንግስታዊ ምምሕያሽ ብዝምልከት ተቓውሞኡ ገሊጹ ኣሎ። ኣክሱማይ ዋዕላ ወይ ድማ ኣክሱማይት ኮንግረስ ኣብ ዘውፅኦ እዋናዊ መግለጺ ትግራይ ኣብ ዘይትርከበሉ ሕገ መንግስቲ ምምሕያሽ ዘይሕጋዊ እዩ ክብል መርገጺኡ ኣፍሊጡ። እቲ ውድብ ምኽክር ኮሚሽን ብዝብል ስም ዝንቀሳቐስ ኣካል ኣብ ክልላት እናዞረ ዘተ ከም ዘካየድን ኣብ መወዳእታ ድማ ኣብ ኣዲስ ኣበባ ዘለዉ ተጋሩ ኣኪበ ንትግራይ ከም ዝውክሉ ክገብር እየ ዝብል ውሳነ ከም ዘሕለፈ ብምጥቃስ ነዚ ስጉምቲ ብትሪ ተቓዊምዎ ኣሎ። ኣብ ትግራይ ልዕሊ 10 ሚልዮን ህዝቢ እናሃለወ ነዚ ህዝቢ ገዲፍካ ኣብ ኣዲስ ኣበባ ዝርከቡ ውሑዳት ተጋሩ ኣኪብካ ንትግራይ ይውክሉ እዮም ምባል ካብ ሕጊ ወጻኢ ዝኾነ ድራማ እዩ ዝበለ እቲ ውድብ ወሲኹ ድማ ትግራይ ኣብ ዘይተረኸበትሉ ዝግበር ዝኾነ ይኹን ሕገ መንግስታዊ ለውጢ ወይ ምምሕያሽ ተቐባልነት ከም ዘይብሉን እቲ ተግባር ድማ ሃገርና ምብታን ዘቀላጥፍ ስጉምቲ ምዃኑ ኣብሪሁ። ሰራዊት ሱዳን ካብ ኢትዮጵያ ብዝተበገሰ ሰራዊት ድሕሪ ዝበጽሖ መጥቃዕቲ ዶብ ጥሒሱ ኣብ ዞባ ቤንሻንጉል ጉሙዝ መጥቃዕቲ ምፍጻሙ ተገሊጹ ኣሎ። ሰራዊት ኢትዮጵያ ምስ ሓይልታት RSF ብምዃን ኣብ ልዕሊ ሰራዊት ሱዳን መጥቃዕቲ ክፍጽም ምጽንሑን ኢትዮጵያ ኣብ ቀጥታዊ ተሳትፎ ኲናት ሱዳን ምህላዋን ክንገር ምጽንሑ ዝፍለጥ ኮይኑ፣ እዚ ኣብዚ ሳልስቲ ዝተፈጸመ መጥቃዕቲ ግን ብሰራዊት ኢትዮጵያ ተወጊአ ዝበለ ሓይሊ ሰራዊት ሱዳን ናብ ውሽጢ መሬት ኢትዮጵያ ብምእታው ዝፈጸሞ ምዃኑ ይንገር። ቅድሚ እቲ ዝተወሰነ እዋን መርበብ ሓበሬታ ሮይተርስ ኣብ ዝዘርግሖ ናይ ሳትላይት ምስሊ ኢትዮጵያ ሓይልታት RSF ዝስልጥኑሉ መዓስከር ሃኒጻ ስውር ወተሃደራዊ ደገፍ ኣብ ምክያድ ምህላዋ ገሊጹ ምንባሩ ዝፍለጥ ኮይኑ፣ መንግስቲ ኢትዮጵያ እዚ ሕዚ ተኸሲቱ ዘሎ ኩነታት ተመልኪቱ ዝኾነ ይኹን ግብረ መልሲ ዘይምሃቦ ሓደገኛ መልክዕ ሒዙ ክዓቢ ተኽእሎ ከም ዘለዎ ተንተንቲ ፖለቲካ እዚ ዞባ ይገልጹ። ብጀነራል መሓመድ ዳጋሎ ሄሜቲ ዝምራሕ ሓይሊ ዳዕመል ሰሪዕ ርእሱ ዝኸኣለ መንግስቲ ንምቅዋም ኣንጻር ሰራዊት ሱዳን ኣብ ምውጋእ ምህላው ዝፍለጥ ዝፍለጥ ኮይኑ፣ ምስ ኤምሬት ዓረብ ጥቡቕ ምሕዝነት ከም ዘለዎ ዝንገረሉ፣ ኢትዮጵያ ከም መራኸቢ መስመር ብምዃን ኣብቲ ኲናት ትሳተፍ ምህላዋ እዩ ዝእመን። ዝኸበርኩም ተኸታተልቲ ዜናታትና፣ ነዚ ሰዓት ዝበልናዮም ሓደሽቲ ምዕባለታትን እዋናዊ ዜናታትን ኣብዚ ዛዚምና ኣለና። ንምክትታልኩም ነመስግን። ሰላም።